نشتاق قال كلمة هارينا እግዚአብሔር አምላክ ተመስገነ ይሁን እስኪ ንህብሩ ጎይታ ካብ ዘለና ደውልና نشتاق نصلينا ስለዚህ ዝመፀና ቃል እግዚአብሔር አምላክ ተመስገነ ይሁን እግዚአብሔር አምላክ ይመስገን ሃሌሉያ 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 እስኪ አመንፈስ ጸሎት እንከለና ሃሌሉያ ወሽካዳ ህላውነት መንፈስ ቅዱስና ጸዋዕና متنكاف منفس قدسنا زوعنا متتقصى خمزي زبل نصبحيتو يوحنس نيسوس نابوخ متصخلو راي امو انه حديات عالم زرحق جنشل املاح بله امين هاليلويا انه حديات عالم زرحق جنشل املاح امين هاليلويا ورابا زلالماو زخون كاغزيابير قدوس تخون كاغزيابير لعول زخون كاغزيابير سماين مدرن أو زلوا كلون زفتة بزلوا كل نجار ما بقى الكازز نعك هزيابير الله ويتابع يسوع سب بالساعات زي نمسكنا كانونا نسخام سنة سلزلها أبز بيت سلزلها بمنفس كاجر كون تعيد إنك أساسا سلزلها نمسكنا كانونا زيابير الله هاليلويا مسوات مسجاننا مسوات أملخنا أشتيت كايو تحجوز كارلو إخا حجر ما زيابير الله كابت خبخاز ونقال كابتخا وشتخا زواتك قال لجيركا للب نفس وكفن نيوت نفس وكفن كتكيرن كتعرن بالشم يسوس سلطان قالكا ابز بيت زي يوجالو امين እግዚአብሔር አምላኬ ቃልካ ይንገስ ንስኻ ንገስ ንስኻ خبر ابز ጉባኤ ابز ሕብረት እዚ ابز ሰዓት እዚ አየራትና ንስኻ ተቆጻጸሩ እግዚአብሔር አምላኬ በጎይታ በኢየሱስ ስም ኩሉ ናብዚ ቤት እዚ ናብዚ حساب እዚ زور زبله كل في اللات أتات دما እግዚአብሔር بشم يسوع حجة أسركو بدم يسوع دما نزبيت زقت أسركو بدم يسوع دما نمر حواتين نلب حواتين نبسين أسركو እግዚአብሔር أملاخي هاليلويا سمك حليفو زمت ولا حدا يلبونمو تأمامنا كأسينا بسلام بعرفتي قال كخنا كافلنا نسخة دما هاليلويا من مليس كخبر أملوهن وداسين عخان بين خاطر يكون بود يسوع آمين آمين هاليلويا እግዚአብሔር አምላክ ተመስገነ ይሁን لما عنتن مهارو قال إذا حجاب لعلي كبركم تسنحكو قدمي أب غزي ጸሎት ማለት ንጽባሒቱ ዮሐንስ ንኢየሱስ ናብኡ ክመጽእ ረአየሞ ሽዑኡ ዮሐንስ ተአወጀ አዋጅ ነይሩ ማለት ዝተዛረቦ ዘረባ ነይሩ እቲ ዝበሎ ኸኣኒ ብዛዕባ መንነት ኢየሱስ ክርስቶስ ነቶም ህዝቢ ይነግሮም ነይሩ ድሮ እቶም ህዝቢ ኣብኡ ተኣኪቦም ዘለው መንነቶም ዮሐንስ አቀዲሙ ተዛሪብዎም ነይሩ መንነቶም ነጊርዎም ነይሩ ምሽ እንታይ ኢሉ ነጊርዎም ነይሩ ዮሐንስ ነቶም ኣብኡ ዘለው ህዝቢ ነቲ ሽዑኡ ኣብቲ ዘለው ህዝቢ ብዛዕባ መንነቶም እንታይ ኢሉ ተዛሪብዎም ነይሩ ዮሐንስ መጥምቅ በሓፈሻ ካብ መጀመርያ ክንሪኦ ከለና ብስልጣን ዝዛረብ ተቢዑ ዝዛረብ حقي ززارب كاب أملاك زخونة تنبيتات قالن ززارب سبي نيرو بتحتنا خاهم أزبل يلن يسوع كريستوس دمسكرلو جناب ذا ساعات زي أجن نتوم هزبي ولا من النتوم نجروم نيرو انتايلوم أتوم ولد أتمان كاب تزمت قط آخر كم تدحنو من نجاركم يلوم حكي مبارنا نسحز خون نجار ويكازبك نجار جبرو يلوم مش እግዚአብሔር አምላክ ተመስገነ ይሁን ንዓአቶም ሓደ ነገር ነጊሮም መበገስኩም ካበዩ ይልዎም አብዝ ኻኒን ኢየሱስ ክርስቶስ መንነቱ ይነግራሉ እነሆ እዚ መኒዚ ኃጢአት ዓለም ዘርሕቅ ገንሸል አምላክ ሃሌሉያ ሃሌሉያ ኃጢአት ዓለም ዘርሕቅ ገንሸል ክብሎ ከሎ ግን ቀሊል ዘረባ ከም ዘይኮነ ቀሊል ቃል ከም ዘይኮነ ሁላትና ንፈልጥ ኢና ምክንያቱ ገንሸል ድብል ቃል ጥራይ ክሰምዑ ከለኩም እንታይ ዝርዳእኩም ወይ እንታይ ይክርቀ ሙሻሎ ወላ ሓደ ነገዛ ሩሱ ስልጣን ዘይብሉ ስለላይ ካትገብሮ ወቲትካ ወሲትካ ካ ተሓርዶ ወይ ካ ትስውኦ ነገር ይገንሸል ኩሉ ግዜ ሓቀ ስለዚህ ገንሸል አምላክ አብዝንህለ ብላሎ አምላክ ተመስገነ ይሁን ሃሌሉያ አቡሊ ኪዳን ክሪኦ ከለና ሰባትና አምላክ ገንሸል ሒዞም ይመጥዮም አቡሊ ኪዳን አስተውዕልኩም ለለሁምሽ አቡሊ ኪዳን እንዳይም ዝገብሩ ነይሮም ሰባት ገንሸል ሒዞም የምና እግዚአብሔር ድሞጽ ነይሮም አምላክ ከዛረቦም ኩሉ ኣብ ዘጻት አቡ ኣብ ዘዳግም ዘሁልኩ ሁሉ ክትሪኦ ሁሉኩም
እንታይ ገብሩ ነይሮም ገንሸል ሒዞም ይመፁ ናብቲ ካህን የቕርብዎ ገለ ነይሮም ማለት እዩ ኣብዚ ግን በአንጻሩ ኢና ንርኢ ዘለና ተረዲኣትኩም ኣላ ኣብዚ ግን በአንጻሩ ኢና ንርኢ ዘለና ሰብ ኣይኮነን ገንሸል ንኣምላኽ ዘቕርበሉ ዘሎ እዚ ኣምላኽ እዩ ምእንቲ ሰብ ገንሸል ዘቕርብ ዘሎ ሃሌሉያ እግዚአብሔር እቲ ዓቢ ፍቕሩ ክርዳእና እንድሕር ኮይኑ እዚኣ ናይ ገንሸል ኣሰራርሓ ክትርዳእና ኣለዋ ምክንያቱ ኣምላኽሲ እቲ ተምፁለይ ስብቑዕ ኣይኮነን ንስጋ ከኣስራ ይከኣለን ሕጊ ክትሕሶ ይከኣለን ብዘይ ሕጊ ክትሓልፉ ይከኣልኩምን ብዘይ ሓጢኣት ክትነብሩ ይከኣልኩምን ብፅድቂ ክትመላለሱ ይከኣልኩምን ኣብ ቅድሚ እግዚኣብሔር 100% ብቑዕ ክኸውን ኣይከኣለን ስለዚ ኣነ ከዓ ንዓኻትኩም ከጥፍኣኩም ስለ ዘይደሊ እስኹም ክትጠፍኡኒ ስለ ዘይደሊ ኣነ ዝወለድኩኹም ስለ ዝኾንኩም ናተይ ስለ ዝኾንኩም ካብ መጀመርያ ክሰርሓኩምን ክድኩነኩምን ከለኹ ካብ ልበይ ብዕላማ ብመደብ ስለ ዝሰርሓኩም ዘለኹ ንስኻትኩም ኩላትኩም ናብ ሲኦል ክትወርዱ ፍቓደይ ኣይኮነን ስለዚ እንሆ ሓደ ገንሸል ሰድድ ኣለኹ ሃሌሉያ ሃሌሉያ ንሕና ነቕርቦ ብዙሕ ነገር ክንሓስብ ንኽእል ኢና ብዙሕ ነገር ክንሓስብ ንኽእል ኢና ከምዚ እዚ ኣባ ሽዑኡ ከዓኒ በተን ንእሽተይ ነቕርበን ነገር ንኣብነት ንሕና ንስውኦ ነገራት ሓደ ንኣሽቱ ነገራት ኩሉ ይኽእል እዩ ገለ ካብኡ ግዜ ይኽህልወና ይኽእል ካብቲ ግዜና ኸ ንኣምላኽ ንስውኣሉ ንኽእል ኢና ብዛዕባ እዛ ግዜ እዚኣ ግን ንኣምላኽ ንፀባፀቦ ኢና ዋላ እኳ ሙሉእ ብሙሉእ ተዘይተዛረብና ማለት እዩ ብ100% ወይ ከዓ ዓዊልና እኳ ተዘይተዛረብናስ ኩሉ ሰብ ግን ንኣምላኽ እንታይ ገብሮይ በታ ዝሃቦ ነገር ክፀባፀብ እዩ ዝፍትን ንኣብነት ግዜ ምስ ሃብካዮሲ እንታይ ዳ ድልየተይ ዘይተፈፀመ ትብል ገለ ምስ ሃብካዮ ንእግዚኣብሔር ንብረትካ ወይ ከዓ ሓዳርካ ወይ ከዓ ገንዘብካ ንድኻታት ምስ ሃብካሲ ኣምላኽ እንታይ ክገብረልካ ትፅበል ትምኒታትካ ክፍፅመልካ ትፅበል ሓቂ እናተፀበኻ ኢኻ ትገብር ኣምላኽ ግን ንዕኡ ኣይደለዮም እቲ ንሕና ንስውኦ መስዋእትታት ንሕና ንገብሮ ነገራት ኣይደለዮም እንታይ ዳ ደልዩ ገለ ዕጣር ደይብሉ ፅሩይ በቃ ምሻሎ ሓንቲ ነገር ዘይትረኽበሉ መስዋእቲ ንርእሱ ተቕርብ ምእንቲ ኩላትና ኣምላኽ መስገን እዚ እንታይ እዩ ዘመልክተልና ተልካ እንተኢልናሲ ከምቲ ክብለኩም ፀናሕኩ ናይ ኣምላኽ ፍቕሪ ናይ ኣምላኽ ዕላማ ናይ ኣምላኽሲ ካብቲ ቀደም ኣትሒዙ ዝመደቦ ንዓኻ ንዓይ ማለት እዩ ኣምላኽ መስገን ክብርና ኣምላኽ ይኹን በዚ ወገን እዚ ክንርኢ ከለና እዚኣ ብክልተ ወገን ክንሪኣ ንኽእል ኢና ብክልተ ወገን ክንዛረብ ንኽእል ኢና ዝበዝሐ ሰብ ብዛዕባ እቲ ኣምላኽ ምእንታና ዝሰውኦ መስዋእቲ ዝተገብረልና ነገር ክዛረብ ከሎ ብክልተ መልክዕ ወይ ከዓ ብክልተ ጎኒ ክዛረብ ይኽእል እዩ ሓንቲ ኣነኮ ያተብለካ ኣነኮ ከምዚ ገይሩ ኣምላኽ ዝሰውኣለይ ኣምላኽ ከምዚ ገይሩ ዘድሓነኒ ኣነኮ ከምዚ ተገብረኒ ኣነኮ ከምዚ ዝኾንኩ ኣነ ከምዚ ዝበፃሕኩ ከምዚ ዝኾንኩ ትብል ኢኻ ሓንቲ ማለት ሓንቲ ጎኒ እታ ዝዓበየት ጎኒ ኣምላኽ ክትከውን ዝደልያ ዘሎ ግን ኣምላኽ እኮ የፍቅረኒ ኣምላኽ መስገን ኣምላኽ እኮ ከምዚ እዩ ገይሩ ሕጂ እቲ ዘረባ ንኣምላኽ ዘጠምት ክትገብሮ ትኽእል ኢኻ ናባኻ ዘጠምትካ ክትገብሮ ትኽእል ኢኻ ኣምላኽ ዝደልዮ ግን ንኣምላኽ ዘጠምት ነገር ክትገብሮ ኩሉ ነገር ክብሪ ንኣምላኽ ካብ ኣምላኽ ብኣምላኽ ንኣምላኽ እዩ ሃሌሉያ ካልእ ኣብ ብሉይ ኪዳን ንሪኦ ነገር እንድሕር ሃልዩ ዝተፈላለዩ ዓይነት እንስሳታት ንመስዋእቲ የቕርብዎም ነይሮም እዮም ንመስዋእቲ ዝቐርብሲ ብዙሕ ነገር ነይሩ እዩ ገሊኡ ንኣብነት ቃየል ሕጂ ቅሪብዎ ዝነበረ ካብቲ ዘርኢ ምድሪ ነይሩ ፍረ ምድሪ ማለት እዩ ከምኡውን ኣዕዋፍ ድሕሪ ናይ ኖህ ከምኡ ናይ ኣብርሃም ኣዕዋፍ ኣቕሪብሎ ዝራብዕ ኣምፅእ ኢልዎሎን ኣብ ዘፀኣቱን ከይተረፈ ንሙሴ ማለት እዩ ንኣሮን ከምኡ ምራኽ ገለ የምፅኡ ነይሮም እዩ ኣብዚኣ ግን ብፍሉይ ተገሊፃ ዘላ እቲ ገንሸል ከም እቲ ፅሩይ በጊዕ ወይ ከዓ እቲ ናብ ማሕረዲ ክኮብ ከሎሲ ሓንቲ ነገር ኣፉ ዘይከፈተ ዝበሎ ኣብ ኢሳያስ 53 እዩ በዚ ኮይኑ በቲ ግን እቲ በጊዕ ይኹን እቲ ጤል ይኹን ብዓብዩ ድማ እቲ በጊዕ እቲ ገንሸል ብዙሕ ነገር ዘማልአ ክኸውን ኣለዎ ንኣብነት ኣብ ብዛዕባ ፋሲካ ክንዛረብ ከለና ኣብ ዘፀአት 12 ክብርያ ኢና እግዚኣብሔር ኣምላኽ ዝተመስገነ ይሁን ዘፀአት 12
نخفتنا مالتي 4 جميرنا بزعبا فاسيكا بزعبا እግዚአብሔር አቦም ዝገበሮ ነገር ያተዛረብ نقول أخي بإسرائيل سي أنت كجبر كم زلوا وإز نجرم زلوا مالتي እግዚአብሔር شعوب نزيا أنت يبل أنتم سدرا بيت نحاد جنشل زوجوا أنت قولوا نسون أتي نبيتو زو قربة قربيتون بقطر نفسات حدا يوسد حدا سدرا بيت يقول مالتي ناس وقف كم زبلة متن أبت جنشل قطرو عمت جبره يلونه مالتني اشتي زخانة قولوا زي كله ما ها تبعتك خونالو تبعتك جنشل يقول لكم كاب أباجي ويكاب أتل توسدوا لهم أبزاور حزياها كسع من بالعصرة و4 معلتي حلوه شعو كله اتي أكب محبر إسرائيل 5 كله يحردوا هاليلويا أبزي كنريو خلنا بزعبات زحرد جنشل أبجي فاسكاي اتنا فاسكا مسسال الله مستنا يسوع كريستوس كنريو خلنا مالتي حجي أبتنا فاسكا نجر ما تزحرد بقيع وينتي نتلقيشل دخون كمرت أخلو وسلطان زنبور بتقوانتي أبجا زمن ينير أبونا يتاجزاي كل جزء زبز حيوان ولا نحريكمو أبناء سامين كتزارب كنا رئيخلنا تسبعين تنكت نستحزوني خير كم زنبرة توم سبوت يبز بز حجزي مسوات خقربنا ولا أبراهام ترينا مسوات خقربنا إكتيابير كيد كله أبراهام بعلي حجي سبعي سلطان زلوا نتين نجارات دمرت زنبرة ساتو من قاعد تبني رمابكم أبزل ما يسوع كريستوس دمرت أزلوا مني أبوي هاليلويا أبوي يسوع كريستوس جنشل كخون زحار يزلوا نحنا أيقونة ويكاد سبس أيقونة منيو إكزيابير أملاخ بزعبا يسوع كريستوس نتايلو أملاخ بزعبا يسوع كريستوس نتايلو أنا أتي بوؤو زسمركو أنا أتي بوؤو زسمركو فتوي وديو هاليلويا كل نجارنا بيسوس زتمتنا وأنا مريم من حرفينا وين حريكم ما تيتل نسو زبلكم سمعوه هاليلويا يوحنس متنا أنت قانا تايل زي أتي عدات علم زرحة كنشل أملاخ أنت قانا تايل إنه زي تعنا بوؤو زسمركو فتو وديو هاليلويا እግዚአብሔር አምላክ ተመስገን ይሁን እዚ ገንሸል እዚ ሕጂ እንድሕሪኢኹም መሆንኩም ካብቲ ሽዑኡ ዝነበረ ገንሸል እዚ ገንሸል ብኣምላኽ ዝተሓየ ስለ ዝኾነ ኣዝዩ መልቅብ ዘይብሉ ፅሩይ ጥራሕ ዘይኮነስ በቃ ናይ ፅሩይ ኣትክንብሎ ንኽእል ኢና ወላ ሓንቲ ነገር ስክ ተረኽበሉ ዘይትኽእል እዩ ኣምላኽ መስገን ንኣምላኽካ ብቑዕ እዩ እግዚኣብሔር መስገን ካልእ እቲ ገንሸል ኣብ ስድራ እዩ ዝዛረብ ደሎ ዲኹም ኣለኹም እቲ ገንሸል እታ ስድራ ክትበልዖ ከላ ኣብዛ ጥቕሲ ዝረኣናያሲ እታ ስድራ እያ ትበልዖ ዘለዋ حكي اوكي املاها مسكن نحنا خنتينا هاليلويا نحنا خنتينا كلنا بيسوع كريستوس زامن زبله كله بيسوع كريستوس زامن زبله كله يسوع كريستوس انتو خمس موته اب مسكل كم زموته ابزا سيت معد خمس تسه نبي مان زفان املاح كم استقمته بحجر مان عالم كم زفردا كم زمت زامن بلبو زأمنه بأفوق أزتأمنه إذن تاي حدا سدرا يكون هاليلويا نحن هداينا سدرا بيت أملاخنا هاليلويا እግዚአብሔር አምላክ ተመስገን ይሁን ስለዚህ እቲ ገንሸል ሪኢኹም ወደኹም ኣብዚ ምምስሳሉ እቲ ገንሸል ኣብቲ ኣብ ሓደ ስድራ እዩ ሓደ ገንሸል እዩ ዝስዋዕ ኣብዚ ከዓ ሓደ ስድራ ኢና ኩላትና ዝተሰወቕካ እንታይ ሓደ ገንሸል ሃሌሉያ እግዚአብሔር አምላክ ተመስገን ይሁን ንሕና እንታይ ይብለናኒ ቃል ኣምላኽ ንስኹም ድማ ስድራ ቤታት ኣምላኽ ኣይኹም ኣይብለናኒ ከእነናይ ገዛና ይንሕሰብ ንብሙሉ ዓለም ዘሎ ኣምላኽ ዝተቐበሎ ውሉድ ንሕሰብ እግዚአብሔር አምላክ ተመስገን ይሁን ሃሌሉያ ስለዚ ሞር ኣድቫንስድ ገይሩ ማለት እዩ ኣብቲ ኣነ ንስድራን ንሓሙሽተን ንሽዱሽተን እታ በጊዕ ክበልዕዋ ዝኽእሉ ዘበሉ እዮም ነይሮም ኣብቲ ሕጂ እዋን ግን እንታይ ኮንሎ እቶም ስድራ እንታይ ኮንሎ 7 ቢልዮን ከባቢ በፅሑ ክእል እዮም እንተዳ ኣሚኖም ሃሌሉያ ኣምላኽ መስገን ካልእ
اتغنشل انت كهون على لويلو قال زغنا نجار أبر زي بلو حد عمد زجبرة تعي قال حنكاس قال أخذ له يقولون بقول نجارات تعي كهون على هرا يسوع كريستوس كنت أصلا يراتو بجيك هتامس كتكتو تعي ينير بقول نجارات تعي ولا بقربته من زغنا حمام زي نبرة زغنا نجار زي تراو دعم بسكاتين لا ما تيجي بمنفذ انتين لهاني حديات أو زي ترخبت حكينا قال نجار زي ترخبته قال أبر كمان سي أي ترخبتون يسوع كريستوس هاليلويا سلازل لك كم تي تجيشل أب تحدث نبرة بقى ليش تيكون عام حد عمل زجبرة كله تسولي كله تصفف كله بقى أنت جانا أنا عسرت 4 معدي تكاتلو يتبقى كم جيشل مغربك ونياتو قال نجار زي رأها يغيرلو ويا ما جت زغنا تيكون تكانا خنا لك أبزقنكم إلى يسوع كريستوس بمولو زتود أيو بأملاك توحيدنا مالتي أملاك مسكين هاليلويا هاليلويا እግዚአብሔር ከህበና ቆሎ ኩሉ ጊዜ ጽሩይ ኩሉ ጊዜ ፐርፌክት ኩሉ ጊዜ ውድ ድኾነ ሃሌሉያ ስለዚህ እትገንሽል አምላክ ከምዝ ነይሩ እግዚአብሔር ይመስገን ብድሕሪኡ እትገንሽል አበይ ቦታ እዩ ተወሊዱ ድሕሪኡኩም ሆንኩም እትገንሽል አበይ ተወሊዱ መንበዕ ዕማል አበይናይ ቦታ አበይናይ ዓዲ ማለት እዩ ቤተልሔም ጎይታ ይባረኩም እግዚአብሔር ይመስገን አቡ መጀመርታ ዝተገልጸሎም ሰባት መንም ጓሶት ሃሌሉያ እግዚአብሔር ይመስገን ራእዩ ሕጅ ምስቲ አምላኽ ኣብቲ ብሉይ ኪዳን ድብሎ ዝነበረ ብዛዕባ እነዚህ በጊዕ ዝኽፈልጥዎ ዝኽእሉ እቶም ጓሶት እዮም ኣብ ቤተልሔም ዘለዉ ጓሶት እዮም ጽቡቅ ገይሮም ዝርድኦም ብዛዕባ ናይ ገንሽን ብዛዕባ በጊዕ ገለ ጽቡቅ ገይሮም ዝርድኦም ማለት እዩ አምላኽ ይመስገን ስለዚ ኢየሱስ ክርስቶስ ከም ዝተወልደ ኣብዚ ቦታ እዚ መፂኡ ይነግሮም ኣሎ ማለት እዩ አምላኽ ይመስገን ንሳቶም ከ እዚ ሓድሽ ነገር ሰሚዕናዮ ዘለና ሲ ክንርኢ ንኽድ ተባሂሎም ግን ትባህ ዝብለካ ነገር ብፈላጣትን ብፕሮፌሰራትን ስለ ዘይጀመረ እዩ ደስ ዝብለካ እግዚአብሔር ይመስገን ሃሌሉያ ሃሌሉያ ክብርና አምላኽ ይሁን ብድሕሪኡ ማለት ንኣብነት ኣነ ሕጂ ክሓስባ ከለኹ ቤተልሔም ትብል ቃልሲ ክንሓስባ ከለና እንታይ ማለት ቤተልሔም ትርጉም ኣለዋ ዶ ቤተልሔም ትብል ሽምሲ ትርጉም ኣለዋ ዶ መጀመርታ ዝተጠቕሰትላ ቤተልሔም ትብል ቃል ኣብ ዘፍጥረት እያ እታ ቦታ ከዓኒ ራሄል ዝተቐብረትላ ቦታ እያ ኤፍራታ ኢልዋ ዶ ቤዛ ሕጂ ቤተልሔም ትበሃል ኢልዋ ዶ በኣ ሕጂ ቤተልሔም ማለት ትርጉሙሲ እንታይ እዩ أنا حجي رئيا ما تزيع حتى زي أسلز ما تفنس رئيا شكريا እግዚአብሔር ይመስገን ቤተልሔም ማለት ቤት እንጌራ ማለት እግዚአብሔር ይመስገን ሃሌሉያ ቤተልሔም ማለት ቤት እንጌራ ማለት እዩ ኣብ ቤተልሔም ዝመጽእ ሰብ አይጠምኒ ተረዲሁን ለማ ባህላይ ኣብ ቤተልሔም ዝመጽእ ሰብ አይጠምኒ ሃሌሉያ ሃሌሉያ ኣብ ቤተልሔም ኩሉ ጊዜ እንጌራ ኣሎ ኣብ ቤተልሔም ዝፍልፍል እንጌራ ኣሎ ኩሉ ጊዜ ኣብ ቤተልሔም ኮይኑ ዝጠምሰብ እንድሕር ኣሎ ኮይኑ ገለ ሽግር ኣለዎ ማለት እዩ ካብቲ ተቐሪቡ ዘሎ ጊባቦሲ ከፊቱ ምብላዕ ዘይክእል ሰብ ወይ ከዓ ዘይደለየ ሰብ ይኾን ብለን ሃሌሉያ ኢየሱስ ክርስቶስ ድሕራይ እንታይ ኢልዎም ኢየሱስ ክርስቶስ እንታይ ኢሉ ድሕራይ ኣነ እንጌራ ህይወት እየ ሃሌሉያ ፕሬዝ ዘ ሎርድ ፕሬዝ ዘ ሎርድ ምልክት ኣለዎ ኣብ ቤተልሔም ሪኢኹም ኣለኹም ኣብቲ ቤት እንጌራ ተወሊዱ እንታይ ዝብሎም ደለኸ ንዘለዓለም ዝኸውን ዘይነጽፍ ካብኡ ምስ በልዓኻ ዘይትጠሚ እንጌራ ኣነ ፕሬዝ ዘ ሎርድ እግዚአብሔር ይመስገን ሃሌሉያ ስለዚ ንስኻ ጠሚኻ ይትኸድ ጠሚኻ ይትኸድ እንጌራ ህይወት ምሳና ኣሎ እንጌራ ህይወት ምሳኺ ኣሎ እንጌራ ህይወት ኣብ ዝቤት ዘሎ እንጌራ ህይወት ኣብ ህይወትና ኣሎ ንምንታይ ይጠምሰብ ንምንታይ ይጠሚ ኣይንጥመ ኣሕዋተይ እዚ ኩሉ ግዜ ምሳና ኣብ ጥቓና ብዝተፈላለየ ዓይነት መልክዕ ኮይኑ እቲ ቃል ተቐሪቡ እዩ ዘሎ ኩሉ ግዜ እቲ ቃል ኣብ ቀረባና እዩ ካባና ኣይረሓቐን ኣምላኽ ኣየጥፍኦን ኣየድሓሮን ከምዚ ከቢድ እውን ኣይገበሮን ኣዝዩ ቀሊል እዩ
قالنا باني نفوتو نخون نخلينا قالنا انجرا نفوتو نخلينا زي قدس قالنا قچان ولعن نخوننا ጸገም ይሁሉን ምስፈንስካ ተደለኻ ስፈንስካሎ በእንግሊሽ ተደለኻ እንግሊሽ አሎ በትግርኛ ተደለኻ ትግርኛ አሎ እግዚአብሔር አምላክ ተመስገን ይሁን ዝተፈላልየ ሕብሪ ክህልዎ ኸሊ ብዘይ ገድስ ካብ ዝደለኻ ጌርካ ቅብላ ምብላዕ ግን ኣይትሕደግ ሃሌሉያ ከይ ቆረሰ ዝኸይድ ሰብ የለን ከይ ቆረስና ይንኸይድ ቃል አምላክ ከይ ተመስሐ ዝውዕል የለን ከይ ተመስሐና ይውዓል ከይ ተደረረ ዝድቅስ ሰብ ወላ ሓደ የለን ስለዚህ ንደረር ኣብ ቤቱ ከለና ምስኡን ከለና ኣይንጥመ ኣብ ቤትልሔም እናነበርኩም ከለኹም ኣይትጥመ ይኳለ እግዚአብሔር ይመስገን ኣብ ቤቱ ኣብቲ ናቱ ስድራ ክጠሚ ኣይደለን እግዚአብሔር እዚ መደብ ይኮነን አምላክ ይመስገን እግዚአብሔር አምላክ ተመስገን ይሁን ካልእ እውን አቡሊ ኪዳን ደሎ በቀዳማይ ሓውና ነቤል መርሒ ያለን ሕጅበር ንሱ ይሰብካ ነይሩ ወይታ ይባርኮ አነ ካብ አልገባብ ለካ ሃንስ ደስ ይብለኒ እግዚአብሔር ይመስገን ገለ ቁሉ ተመሳሳልነት አባ ተዛሪቡ ነይሩ እንታይ ገይሩ መሲልኩም አብርሃም ንይስሐቅ ወስዶ ከሎ ዝክሮ ያው እንታይ ወሲዱ ክልተ አገልገልቲ ወይ ካ ክልተ ናቱ አገልገልቲ ዝነበሩ ሰባት ወሲዱ ኢየሱስ ክርስቶስ ነታ ጻብ አድጊ አምጽዋ ኢሉ ዝላአኹምከ ክልተ ካብቶም ደቀ መዛሙርት ነይሮም ሃሌሉያ ሓደ ብድሕሪኡ ንመን ይሕዝዎ ዝኸይ ዘሎ ይስሐቅ ምሽ ድሕሪኡ እንታይ ገይሩ ብዛዕባ አድጊ ተዛሪብና ኣለና ሽዑ አድጊ ሒዝዎ መፅዩ ድሕሪኡ ይስሐቅ እንታይ ተሰኪሙ ነይሩ እንጨቲ ኢየሱስ ክርስቶስ ከእንታይ ተሰኪሙ መስቀል ተሰኪሙ እንጨቲ ናበይ ደይቦም ናብ ከረን ደይቦም ኢየሱስ ከመይ ተሰቂሉ እግዚአብሔር አምላክ ተመስገነ ይሁን ኣብቲ ከረን እንታይ ቀሪቡሎም ፀኒሑ ሓደ ድዑል ንዓና ድዑል ዝኾነልና ኢየሱስ በዓል ሃሌሉያ ፕሬዝ ዘ ሎርድ እግዚአብሔር ይመስገን አምላክ ናይዚ ኩሉ ኣብ ብሉይ ኪዳን ዝነበረ ነገራት በሙሉ ጠቕሊሉ ኣብ ኢየሱስ ክርስቶስ ዝወድኦ ካብኡ እንድሓር ዘሎ ኩሉ ሓድሽ ገይርዎ አምላክ መስገን ኣብዚ ዝነበረ ኩሉ መዓት ገልጠምጠም መዓት ገለመለታት ነይሩ ኣብዚ ዝነበረ ከዓ ዝቐለለ ገይርዎ ኣብዚ ኩሉ ብሕግን ብስርዓትን ዝነበረ ኣብዚ ከዓ ብፀጋን ብደገፍ አምላክን ኮይኑ ኣብዚ ኩሉ በቃ ምሻሎ ክትሓስቦ ጥራይ ክትነብሮ ጥራይ በቃ ሕጊግ ዘብለካ ዝነበረ ኣብዚ ከዓ ብመንፈስ አምላክ ይቀለልካ እግዚአብሔር ይመስገን ስለዚህ እግዚአብሔር እንታይ እዩ ሕጂ እውን ካብ ላዕሊ ዝገለጽናዮ ፍቅሩ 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 ሃሌሉያ ክብርና አምላክ ይሁን ስለዚህ ኣብ ፍቅሪ 12 ማቴዎስ 21 ምንክፈት ኣብኡ ከሪአኩም ፀኒሐ እዚ ሕጂ ናይ ብዛዕባ ናይ እቶም ክልተ አገልገልቲ ኣድጊ ከይዶም ከምፅኡ ከም ዝለኣኾም ይስሐቅ እንጨቲ ከም ተሰከመ ገለ ሁሉ ክሉ የፀኒሕና ግን ኣብ ማቴዎስ 21:12 ተኸድና ቅድሚ ስቕለቱ ሓደ ነገር ገይሩ ምክንያቱ ክገብሮ ዘለዎ ነገር ስለ ዝኾነ እግዚአብሔር አምላክ ተመስገነ ይሁን ኢየሱስ ናብ ቤት መቅደስ አምላክ ኣተወ ንኩሎም ሸየጥትን ተሻየጥትን ከዓ ካብ ቤት መቅደስ ኣውፅአ ሰደቃ ሸረፍትን መንበር ሸየጥትን ርግብን ደንከለ ንሱ ከዓ ቤተይ ቤት ጸሎት ትበሃል ጽሑፍ እዩ ንስኻትኩም ግና በዓቲ ጓሓሉት ገበርኩምዎ በሎም ዕውራትን ሓንካሳትን ከዓ ናብ ቤት መቅደስ ናብኡ መፁ ንሱ ድማ ሃሌሉያ ረይዋ ኣብታ ቤት መቅደስ ኣየና ይኽፍፀም ነይርዎ መጀመርታ ትኽፍፀም ዝነበሮ ዕውራትን ሓንካሳትን ክሓውሉ እዩ ዝግባእ ምሻጥ እቲ ሸረፍቲ ገለገለ ምግባር ከዓ ኣብቲ ከተማ ይኸውን ነይርዎ እሳቶም ግን ብኣንጻር እዮም ነይሮም ኣብቲ ቤት እንታይ ነይሩ ይሻየጡ ይሽቅጡ ነይሮም ኢየሱስ ክርስቶስ ከመይ ገይሩ ለዊጥዎ ንዓዳ ዘውፅዎ እዚ ኣብዚ ቤት እዚ ክቕመጥ ኣይግብኦን እዩ እዚ ቤት ኣቦ እዩ እዚ ቅዱስ ቦታ እዩ ክኸውን ዝግብኦ እዚ እግዚኣብሔር ጥራይ ዝፅዋዓሉ ቦታ ክኸውን እዩ ዝግብኦ ስም ኣምላኽ ጥራይ ክፅዋዓሉ ክትቀሰሉ ዝግባእ ቦታ እዩ ኣምላኽ ጥራይ ክኸብረሉ ዝግባእ ቦታ እዩ ኣምላኽ ኣብ ኩሉ ቦታ ይክኸብር ዘለዎ ስለዚ ኣውፂዎም ብሓይሊ ሰጊግዎም ማለት እዩ ብድሕሪኡ እንታይ ተጀሚሩ በቃ ምፍዋስ ተጀሚሩ ማለት እግዚአብሔር ይመስገን ኣብታ ቤት መቅደስ
مصراي غيرو مالتي هاليلويا أملاك مسكن يسوع كريستوس نبلبنا خاطخلو نبانا خاطخلو خاهم يزغبر እግዚአብሔር ይመስገን هاليلويا نتقابل لبنا زسن حزت على لفنجرات حديث حدار ديوني عالم نجر ديو نب حديث زمرحنا خب እግዚአብሔር زرحقنا تجبرو شنت حيزو زو እግዚአብሔር آمين نص بيا يتدلني خابزي حلف يبلا بك كم دام سوغا غيرو مسو ابلغا روعه هاليلويا እግዚአብሔር ይመስገን በቃ አጥሪ የጥሪዮ ይመጀመርታ እግዚአብሔር ይመስገን የጥሪዮ እዚ ገንሸል እዚ እንታይ ዝገብሪ ኃጢአት ዓለም ዘርሕቅ ገንሸል አይንረሳዩ ኃጢአት ዓለም ዘርሕቅ ገንሸል ሃሌሉያ እግዚአብሔር አምላክ ተመስገን ይሁን ሕጂ እንታይ ይገብር የጥሪዮ ሽዑ እንታይ ይገብር እቲ ሁሉ ለሸግረካ ዘሕመመካ ዘጨንቀካ ዝርብሸካ አግርግር ዘብለካ ገለመለ ዝነበረ ዝጠላልፈካ ዝኣስረካ ነብስኻ ዝጠዋውየካ ገለመለ ዝነበረ ኣተሓሳስበካ ካልእ ዝገብሮ ዝነበረ بمولو أتي مستب كم زيت السنة كم زيت السامع زجبرك هذا بس تراي كم تخيل زجبرك هذا نبرة دانكيرات تراي كم تفوت زجبرك هذا نبرة تبأس دمسك هذا نبرة مع جرجرز نبرة كا ففومو بات تفوت نبرة كا نزبو مولو مسوسو تجبر شعور فقر ماله لوهاتي ماله عرفتي ماله سلامي ماله كلام كاي يغير أتحسس بها يغير نفس كاي عرة بمولو يزعره أبتي سماعت ويكا أبتي كبعاتنا إخزيابير مس أتخدمه نقول درجة مس بتحكدمه كاب نفس خواتيكا تتقبل تجمل ثلاث كتفوز كتبارخ كترد كتدقف كتلعل كتعري بزح نقدر كتقبل تجمل إخزيابير مسكن هاليلويا مجمر تسرحنا يتجنشل جن رينا يوم كالشو نقحف هاليلويا إخزيابير عم لقصة مسكن يوم بدحريو بزعبا أتينا يتجنشل كن خلنا كل سب أبولي كده ندحرينا يوم مسؤولنا ولا دور كي زارب دلهو أنت يقبرني يا رسول مسيلكم جنشلوس نابحيز ومتزنيهم نابير سالم كل سب جنشلو نابير سالم حيز ومتزنيهم شعوتهم كهنات كا يسوون ونيرو مالتي دي أبيرام نختمسكن يوم حكي يسوع كريستوس ككلمة مسكالو دلا شو تشتم عادي نتاجرو تدو قامتي تادو مسمسولو شعنا بياتي هاليلويا هوسانا هوينو مالتي እግዚአብሔር ይመስገን ሐሶና ሆሳዕና ትርጉሙ ተፈልጦ ይሁን ሆሳዕና ትርጉሙ ታይሞ ሆሳዕና አይቆለተ ሆሳዕና ትርጉሙ ሓደ ጊዜ አገዳሲ አምላክ መዝገን ግን ትርጉማ እንታይ ማለት አድሕን ኮታ ማለት ሕጅት ህዝብት እዚ ከይተረድኦ ዲ ዋላ ተረዲእዎሲ እቲ ብስም እግዚአብሔር ዝመጽእ ተኻባርያም ዝመጽእ እናበለ ክባርኾ ጸኒሑ ሽዑኻ እንታይ ኢሉ ሆሳዕና እንታይ ግበረና አድሕነና ሽዑ ኢየሱስ ክርስቶስ እንታይ ኢሎሞ ነዚ ህዝቢ ዝስቕበል በሎ ንኖ ምድሓን ከም ዘልዮም እኮ እቲ መንፈስ እዩ ዘዛረቦም ዘሎ እምበር ኣይፈለጡ ንሶም እቲ መንፈስ እዩ ዘዛረቦም ዘሎ ስለዚ እንታይ ኢልዎም ወላ ንሶም ስቕ ተበሉስ እዞም ኣእማን كزارو بيا هاليلويا مدحان كم زاد اللي بساعات زي مدحان بأي كم زمت كابتح حد يتعلم مدحان كم زمت ولا أمان كزارو بيا جنسهم تتزاربكم حشوكم من تقدحنوا هاليلويا سلازيك زي أبينا ملخص تمسكن يقول هوسعنا متيقى تجرو أدحينو زي أبينا المسكن أدحينو نجولاتنا زي أبينا المسكن هاليلويا نبذل العالم مدحان وينو እግዚአብሔር ተመስገን ይሁን ሃሌሉያ እዚ ግን ሸልዚ በመን ተመርጸይልና በአምላክ ተመርጸይ አምላክ ይኸአ ንርእሱ ኣብ ክንዲ ኃጢአት ዓለም በብልእታ ትሪውለኹ እግዚአብሔር አምላክ ተመስገን ይሁን ገንሸል አምላክ ገንሸል ሰብ አይኮነ ገንሸል አምላክ ከመጀመርታ ኣብ ማህፀን ማርያም ከቀምጦን ከሎ ብድሕሪኡን ክመጽእ ከሎ ከዓቢ ከሎ ወደ 30 ዓመት ኮይኑ ወጽእ ከሎ ብሙሉ እዚ ነገራት ዝኸኸውን ከሎ እግዚአብሔር ከመጀመርታ ዝወደው ነገር ስለዘለይ አምላክ መስገን ኢየሱስ ክርስቶስ 3 ዓመት ዲዩ አገልግሉ 33 ዓመት ይባል ንሽቶ ቆልዓይ ነይሩ ማለት እዩ ምን አስናይ ነይሩ እግዚአብሔር መስገን ለዚህ ራይዎ እቲ በቂዕ ወደ 1 ዓመት ነይሩ ኢየሱስ ክርስቶስ ካ 3 ዓመት ራይ አገልግሉ ዋላውን ወደ 30 ዓመት 36 ዓመት ተነበረስ ብዙሕ ዕድሜ አይከደም አያረገን ስለዚህ እግዚአብሔር አሰራርሑ ፍሉይ በትገንሸል ገይሩኻ ዓብ ነገር ገይሩ እግዚአብሔር መስገን
ማቴዎስ 26 ተርኢና 26 ቆርብ ክንደና ማለት እግዚአብሔር ይመስገን ካብኡ ብዛዕባቲ ድራር ጎይታ ክገብሩ ከለዉ ኢና ንርኢ ክበልዑ ከለዉ ኢየሱስ እንጀራ አልዒሉ አልዓለ ባሪኹ ቆሪሱ ነቶም ደቀ መዛሙርቲ ይብዎም እዚ ስጋዩ ውሰዱ ብልዑ ኢሎም ጽዋ አልዒሉ አመስጊኑ ድማ ከም ዝናበለ ሃቦም እዚ ምእንቲ ብዙሓት ንሕድገት ሓጢአት ዝፈስስ ዘሎ ናይ ሓድሽ ኪዳን ደመዩ እሞ ካብዚ ኩልሁም ስተዩ ሓደ ከይተረፈ ማለት እዩ ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ መዝሙርን ምስጋናን ዘመሩ ናብ ደብረ ዘይቲ ደየቡ ሃሌሉያ ሕጂ ኢየሱስ ክርስቶስ ብዛዕባ እንታይ ተዛሪቦም ኣብዚ ብዛዕባ ስጋይ ብዛዕባ ደመይ ሕጂ እንታይ ክብል ፀኒሕና ፍትኻኒ ብዛዕባ ገንሸል ኢና ንዛረብ ዘለና ስቲል ገንሸል ከዓ ምስተሓረደ ናብ ኣምላኽ ክቐርብ ከሎ ብክልቲኡ መገዲ ዝቐርብ ብስጉን ብደሙ ምክንያቱ ኣብቲ ደሙ ነፍሱ ኣላ ስለዚ እቲ ደሙ ኣይትስተዩ ዝተባሃለ እውን ኣብቲ ደሙ እያ ደላታ ነፍሱ ኣምላኽ ከዓ ይደልዩ እዩ ሃሌሉያ እታ ስጉኡ ከዓ ገዳሲታ ክትቀርብ ኣለዋ ክትሓርር ኣለዋ ናብ ኣምላኽ ክትቀርብ ማለት እዩ ስለዚ ኢየሱስ ክርስቶስ ክህቦም ከሎ እዚ ዝሓርር ዘሎ መስዋእቲ ከምቲ ኣብ ብሉይ ኪዳን ዝነበረ እቲ ዝሓርር ኣብ ሓዊ ኮንኩን ዝሕርሮ ዘለኹ ስጋ ንዓኹም እየ ዝበኩም ዘለኹ ሓደ ዕላማ ኣለዎ እዚ ስጋ ንዓኹም ዝበኩም ዘለኹ ከዓ እቲ ደመይ ከዓ ኣነፍስሶን እየ ዘለኹ መሬት ንዓኹም እየ ዝበኩም ዘለኹ ስለዚ ስተይዎ ይብሎም ኣሎ ማለት እዩ ሕጂ ፅቡቅ ጌርና ነዚ ክንሪኦ ከለና ኣብ ሉቃስ 22:18 ከምዚ ኢሉ ንዓኣ ደጊሞ ኣሎ ግን ብፍልይ ዝበለት ማለት እዩ ጽዋዕ አልዒሉ ኣመስጊኑ ድማ መንግስቲ ኣምላክ ክሳዕ ትመፅእ ካብ ዝፍረኦም ወይኒ ከም ዘይሰቲ እብለኩም ኣለኹ እሞ ውሰዱ እዚ ንሓድሕድኩም ተማቐልዎ በለ ኣብ 19 እንታይ ኢሉ እንጀራ አልዒሉ ድማ ኣመስጊኑ ቆሪሱ እዚ ምእንታኻትኩም ዝወሃብ ዘሎ ስጋይ እዩ እዚ ተግበሮ ንመዘከርታይ ግበሩ ኢሉ ሃቦ ንምንታይ ምዝካረኒ ንምንታይ ምዝካር ኣገዳሲ ኮይኑ እዚ ንመዘከርታይ ግበሩ ኣገዳሲ ኩሉ ግዜ ክንዝክሮ ዘለና ነገር እዩ መዓልታዊ ተተኻኢሉ ንዝክሮ ፅቡቅ እዩ ስለምንታይ ድሮ ኣብ ላዕሊ ክንዛረብ ፀኒሕና ነና እቲ ገንሸል ሓጢአት ዓለም ዘርሕቕ እዩ ናብ መን ዘቕርብ እዩ ሃሌሉያ ናብ መን ዘቕርብ እዩ ሃሌሉያ እግዚአብሔር ይመስገን ናብ ኣምላኽ ዘቕርብ ስለ ዝኾነ ስለዚ ኣብዚ ክንዝክሮ ዘድልየና እንታይ እዩ እንድሕር ኢልና ሓሲብና ኢየሱስ ክርስቶስ ቅድሚ መስቀሉ ኣብ ዮሃንስ 6:51 ከምዚ ኢሉ ኣሎ ኣምላኽ ይመስገን ኢየሱስ ክርስቶስ ማለት እዩ ዝበሎ ኣብ ወንጌል ዮሃንስ 6:51 ኣቢሉ ከምዚ ኢሉ ኣሎ ከም ብበልኩም እቲ ካብ ሰማይ ዝወረደ እንጀራ ህይወት ኣነ ሃሌሉያ እቲ ካብ ሰማይ ዝወረደ እንጀራ ህይወት ኣነ እቲ ካብ ሰማይ ዝወረደ እንጀራ ህይወት ኣነ ካብ ምድሪ ይኮነን ብዝኾነ ይኹን ካልእ ኣይኮነን ግን ካብ ሰማይ ዝወረደ እንጀራ ህይወት ካብዚ እንጀራ እዚ ዝበልዐ ዘበለ ንዘለኣለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጀራሲ እንታይ እዩ ስጋ እዩ ምእንቲ መን ምእንቲ ህይወት ዓለም ዝህቦ እንጀራሲ ስጋ እዩ ምእንቲ እቲ ዓለም እቲኣ ብህይወት ክትነብር ኢለ ዝህቦ ዘለኹ ወይ ከዓ ነቲ ናይ ህይወት ዓለም ምስ ናተይ ክልውጦ ከለኹ እዚ ስጋ እዚ ዝህብ ዘለኹ ንምንታይ ህይወት ክድሕን ምእንቲ ምክንያቱ ካብኡ ዝበልዐ ዘበለ ቁዱስ እንታይ ክኸውን ዘሎ ንዘለኣለም ክነብር እዩ እዩ ዘሎ ንዘለኣለም ምንባርን ዘይምንባርን ክንዛረብ ከለና ከዓ ብዛዕባ ህይወት ኢና ንዛረብ ዘለና ማለት ኣስተውዕልኩም ለለኹም ስጋይ ዘይበልዐ ደመይ ዘይሰተየ እውን ኢልዎም ኣሎ ብድሕሪኡ ማለት እዩ ሽዑ ስለዚ ኣይሁድ እዚ ስግኡ ክንበልዕ ከመይ ገይሩ ክህበና ይከኣሎ ኢሎም ንሓድሕዶም ተኻትዑ ኢየሱስ በሎም ስጋ ወዲ ሰብ እንተዘይበልዓኩም ደሙ እውን እንተዘይሰትኹም ህይወት ከም ዘይብልኩም ብሓቂ እብለኩም ኣለኹ
سجاي زبلع دمي ونستي نايزل على هيوت اللاتو أنا ون بتدحريت معلتي كتسوي هاليلويا أنا يزبزل أنا كتسوي سجاي بلع حكيمو دميكا مستر حكيم إنتي سجاي زبلع دمي ونستي أباي ينبر أنا ون أبو هي أبو خمس لأخن أمو أنا سل أبو بهيوت كم زله كمو خا اتزبل عني سلامن سلي يسوع كريستوس نسخاتكم سكوا دبلعهم سواسي أبزر مدرس سلامن يمكن أقول سلي يسوع ياخذ الساعة زي بنا نقول كل جزء يتذكر زلوا نقول سلي بهيوت كنبريو اتخاب سماي زوال الانجيرا ازي كنت أبوتاتكم زبلعوا ما يزموتوا أيقونن ازي نازين جيرا ازي زبلعسي نزل العالم بهيوت كنبريو هاليلويا هجي እግዚአብሔር ኢየሱስ ክርስቶስ ኣብዚ ሰዓት እዚ ስጉኡ ክህብ ከሎ ብዕላማ ይዝህብ ዘሎ ንብሎ ደለና ማለት እዩ እቲ ዕላማ ግን ብመንፈሳዊ ዓይን እምበር ከምዚ ስጉኡ ቆሪፁ ከምዚ ብፊዚካል ኣይኮነን ዝዛረብ ዘሎ እቲ ስጋቲ እንታይ እዩ ምልክቱ ስለ ኢየሱስ ክርስቶስ እንታይ እዩ ምልክቱ ቃል ሓቀይ እንታይ ኢሉ ኣብዚ ላዕሊ ዋላ እንታይ ኢሉ ስጋይ ብልዕ ሓቂ እዩ ኢሉ حق خا يسوع بيني بذيك خال حكي له هاليلويا سلازي نزيك نذكر له زلينا كندي قالنا خبت مخنياتنا تقستلنا ابزا مدرك نبرك لنا سغا يسوع كريستوس مسوسنا وي مجمرتان ويتا مستقبلنا نوزدو ነገር سغو كم زوسنايو كم زبلعنايو كم ستنايو دمو دحر دردانا خوينو سلا يسوع كريستوس ينا بيوت كنبر قبال سلاي كنبر يكم يزبلنا دلو املاح مسكن هاليلويا قال ازي سغو ويكا سغون دمو نذكر نمذكر تاي غبرو زبلنا زلو قال حد اقدس زغونه ነገር دحر هاليو بزعبا تجنشل كميلو بتسوى كبا املاح كم زمصه لمنتاي كم زمصه كنذكرو كل غزي معالتاوي زلينا سي كما ينتهي مسلكم مغنياتو نابنت نبلدحن جزانا هنتكم ما خلناكم سي لعلنا ديبت كلا لعلنا ديبت كيف كلا انت تمسرت انت اشوف دخون كوين نكي دبل دحر كوين دي تاني عندي حر كوين وصبو غيرو دحدي تحنص كوين انت تكون تا جزا يا تفرس سبدما كل جزي بزعبا نجارات نحسب يسوع كريستوس نزل العالم هيوت كم ذهبنا ابزا مدري كم زبارخنا كل 100 كعبتون كم ذهبنا اذا كل نجار تحزن كله كل جزي مسكن يسوع كريستوس يذكر سبب الحرام وين اتجنشن اتي نعين ناملاك نذكراربنا سبؤ مخان اتي نعين ناملاك نذكراربنا دمو مخان اتي نعي أو كلمة أملاك نقرب بقع زجبرني دوم مخانو اندحر النار السعد كل سب مسرته تكون له قرب سزلي الله شعوء دخول يكون نجار بزعبات ليتاتو ويوم بزعبات السوت زحسب زنبر نجار وي بزعبات النسخة كونا لوي كاز حسب كايو نجار جنا من نقنا عند حرمتي شعوء لك عمت يسوع كريستوس تبارك بيتو أو حتى زسرة سب زقنا كم تكون تقول له مالتي عالم كأ تقربه عالم بقى خمس سنة كأ تمسك بزح نجار تقربه دفتنوك خبا أملاك زي الحقها بزح نجار كله يخليه كل جزيجن لكون جوا ولا خدان كنا تخدان كوالاج أما هنا قبل كخناها يسوع كريستوس زخفنا واقع هاليلويا إننا ذكرنا أنت داخلنا إننا ذكرنا أنت دا نبينا قل سنايو مهنياتو كله كب بريكنا كزاربكم تانيحة علامة أملاك كله تاي بزعبا يسوع كريستوس كل نجرنا بي زتأمد نبي يسوع كريستوس زتأمد كل خبر حريو تصبغ زخون بغنيو كاب يسوع كريستوس يزخون هاليلويا سلازي تاكن قبر لنا كل جزء زنجرزي بسعبنا جن كنذكروا لنا إلنا يكوننا نذكره كنذكروا لنا إلنا يكوننا نذكره هاليلويا منفس قدوس البديع سمع منفس قدوس يقول لك زي كو أوشتنا ذكرنا منفس قدوس كو إذا زاربنا كل جزء منفس قدوس مسانا الله
جنتايو نحنا شنال سلنا بالتراي وبخالق نجار سلنا تحاز تراي مبر كنذكره زي نقل كنا كمان أيكونا እግዚአብሔር አምላክ ተመስገን ይሁን ድሓር መሰረት ዘይብሉ ነገር ካኩሉ ነገር ከዓባ አይከለኒ ወይ ትምዕባዩ እንታይ ዝኸውን ከም ዓፍራ ይድኸውን ስኢሉ ፉፉፉ ብለሞሽ ዑሉ ክስተበልካስ ይጠፍእ ዘይለ ነገር ይኸውን ሕጂ ኩሉ ግዜ እቲ መሰረት ዘይ ምርሳዕ ካልእ ሕፅር ብዝበለ ነውሕከይ ኣትኹ ብዛዕባ ምስጢር ደሙ ብዛዕባ ምስጢር ስጉን نشتي كنت تقصص تقصمرينا كون ده حرك بزحين حل فينا أبراهيم شعت إسران كلتن كان يزبط صحف عنه أبراهيم شعت إسران كلتن مغنياتو انتايلو كنت تحجز انت يزبط تحجز يزبط أبري كده أستاد كله بمتى يتزرع بدم يتزرع حلويا بزي مفساس دمسي تاي كوني يبغى تاي كوني ስለዚህ እቲ ዝነበረ ዘበለ ሁሉ ክድምሰስ ድሕሪ ኮይኑ የጥሬታ ክኸውን ተኮይኑ መን ሓሊፉ ኢየሱስ ክርስቶስ ኢየሱስ ምስ ፈሰሰ ደም ሽዕታይ ኮይኑ ምጽራይ ኮይኑ አባይና ባሁን ሃሌሉያ የጥሬታ ኮይኑ አባሁን አባይና አሜን ሰላም ኮይኑ አሞንጎናና ሞጋ አምላክ ሃሌሉያ ፕሬዝ ዘ ሎርድ እግዚአብሔር አምላክ ተመስገን ይሁን ክርስቶስ ዘይብሉ ነገራትና ንዝክደልና ካለ አብ ቀዳማ ዮሐንስ 1:7 ብዛዕባ ብርሃን ሓደ መዓልቲ ክንመሃር ከለና እዚኣ ተጠቂሳ ነይራ እግዚአብሔር ይመስገን 1:7 ከምቲ ንሱ ኣብ ብርሃን ዘሎ ኣብ ብርሃን ተተመላለስና ግና ንሓድሕድና ሕብረት ኣለና ሽዑ ሃሌሉያ ደም ኢየሱስ ክርስቶስ ወዱውን ካብ ኩሉ ሓጢአት የፃሕና እዩ ሃሌሉያ እዚ ደም ዝፈሰሰ ብዕላማ እዩ ዕላምኡ ኻዚ እዩ ሓደ ካብኡ ማለት እዩ ኤፌሶን 1:7 ኩሉ ግዜ ዝፈትዋ ጥቕሲ ኩሉ ግዜ ዝዛረባ ጥቕሲ እንታይ ትብል ብኡ ብደሙ ምድሓን ማለት ከምቲ ሃብቲ ፀግኡ ሕድገት ሓጢአት ኣለና ሃሌሉያ ፕሬዝ ዘ ሎርድ ከምቲ ሃብቲ ፀግኡ ኣምላኽ ኣይውዳእን እዩ ዝፅብፅቦ ወላ ሓደ የለን ክንድኡ መጠን ሕድገት ሓጢአት ኣለና ኣሜን ኣለና እዩ ዝብል ክንወሃብ ኢና ኣይኮነን ዝብል ሃሌሉያ እግዚአብሔር አምላክ ተመስገን ይሁን ዕብራውያን 9:14 ከምዚ ይብል ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ በዘይ ጽያፍ ንኣምላኽ ዘቕረበ ሃሌሉያ ርእሱ በዘይ ምንታይ በዘይ ጽያፍ በዘይ ዝኾነ ይሁን ነገር ጽያፍ ዝበሃል ደይብሉ በመንፈስ ብናይ ዘለዓለም መንፈስ ገይሩ ኣቕሪቡ ሃሌሉያ ብዛዕባ ስግኡ ንሽተይ ክንዛረብ ድማ ኣብ ሮሜ 8:3 ጥራሕና ብዙሕ ኣይናቱና ክልተ ጠቕሲና ናቱ ከይኑ ሓልኩም መንቲለ 8:3 እንታይ ኢሉ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ ኣምላኽ ንወዱ ብምስሊ ሓጢአተኛ ስጋን ከም መስዋእቲ ሓጢአትን ልኢኹ ነቲ ሓጢአት ብስጋ ኾነኖ ሃሌሉያ እንታይ ገይሩ እቲ ስጋ ኢየሱስ ክርስቶስ ክወሃብ ከሎ ሕጂ ንዓና ዝብለና ዘሎ ነገር ማለት እዩ እዚኣ ክትርጉማ ከለና እዚኣ ዝብለና ዘሎ እንታይ ኢየሱስ ክርስቶስ ሓጢአተኛ ስጋ ሒዙ ናይ ኩላትና ሓጢአት ተሰኪሙ ማለት እዩ ሓጢሩ ሓጢአተኛ ስጋ ሒዙ ሽዑ ነቲ ሓጢአት ከዓ ነቲ ሓጢአት ዘለዎ ስጋ ከዓ ሰዊዎ በዚ ገይሩሲ ነቲ ስጋ እንታይ ገይሮ ሽዑ ኾኒንዎ እሞ እንታይ ላይ ዝብል ዘሎ ካብ እቲ ስጋስ ድኻም ስለ ዘለዎ ድኻም ኣለዎ ስጋ ድኻም ስለ ዘለዎስ ነቲ ሕጊ ክገብሮ ይከኣልን ስለዚ ኢየሱስ ክርስቶስ እንታይ ገይሩ ሓጢአተኛ ዝኾነ ስጋ ሒዙ መፂኡ ነቲ ስጋ ኾኒንዎ ነቲ ደኺሙ ዝነበረ ስጋ ኾኒንዎ ሕጂ እንታይ መፂኡ ማለት እዩ ሃሌሉያ ሓይሊ ዘለዎ ስጋ መፂኡ ማለት እዩ ሓድሽ ስጋ መፂኡ ማለት እዩ ንኣምላኽ ዝእዘዝ ስጋ ኮይኑ ማለት እዩ መጀመርያ እቲ ስጋ እንታይ እዩ ነይሩ ካብ ድኻም ዝተለዓለ ነቲ ሕጊ ክገብሮ ኣይኮነሉ ነይሩ ኢየሱስ ክርስቶስ ምስ ኮነኖ ነቲ ሓደ ስጋ ግን እቲ ሓደ ስጋ እንታይ ይኸውን ንስጋ ንኣምላኽ ዝኽብር ሓጢአት ዘይግዛእ ስጋ ይኸውን ማለት እዩ ሃሌሉያ ስጉ ክንበልዕ ከለና በዚ ዕላማ እዚ እዩ ኢየሱስ ክርስቶስ ገይርዎ ኢና ንብል ዘለና እግዚአብሔር ይመስገን ሓጢአት ነይሩ እቲ ስጋቲ
دخيمون يرو ولا حتى كجبر أي كألن نتحق كسعره أي كألن يسوس ما تيسقو مسكفة لكن حدش سقا خوينو إن أنا بقول لنا زي أبي هري مسكن كبرنا عملاق يكون أنت سقاتي شو أنت كوينو أبز مواد سقاهم ستة يقبرني حتى أي نقصني تحف عندي حكيمش أي نقصنيو تقال أي نقصني حوادي عملاق مسكن قال عملاق أي نقصنيو تلك أي نقصنيو نابل كان بر هاليلويا زي أبي هري مسكن مخنياتو كدميعه تسقانا دخومين يرو أي كأنني يرو نتحقق قبله حجيجن حيل زلوا نا يسوع كريستوس سجا يبكى لهم لنا تخيلوا إيخا بزي حديث كتنبر حديث أبلع عليها حديث أبلع علينا أين القسم نحنا دك عدو يكوننا نحنا ناتي يكوننا نحنا نيمنينا دك تصدقي مستبتصدقي زتصوع عنا أملاك مستأبتصدقي زملا لسنا أملاك مستي بقدسنا زتصوع عنا أملاكنا هاليلويا زي أبي مسكين هاليلويا آمين أبري عصرت حالة تماما كم زبل سالا دم اتجنشلن سالا اتي قال سقا يسوس مالتي سالا اتي قال مسكرو من دما سعروا هاليلويا آمين كسعروا يوم دي لكم سعروا يكون لكم هاليلويا praise the Lord سعروا بزن كل التنقرات سالت دم تجنشل اتزفزز جنشل اتحد حتى بمولو عالم زر حق جنشلن سالا اتي سقا يسوع كريستوس قالوا مسكروا من دما سعروا نهوتهم وين كسعموت يفكروا ولحد تسقازس نايا بوي اتزحبني تقوريسو خاو اكلاتو زحبن سقايو زخاو لحد تموت شكر يقولون نابا بوي زخيب زلو خزم سقا سنه زخونه نهوتو افكران ولا حد كمنا بيتروس تأشم خبيل غيري مالتي لا أنا كمنا يسوع كريستوس كمان كم تجيركم كسقولنس بو عايكمكم قلبيتكم دا سقولن خبيل غيري لا كت قتلنا جلكم أجابي لنا قتلنا تقولهم يسوع جب قويته آمين هاليلويا سلازي لازم نجارزي بخمي مجدينا هنكبر نزلنا زبل حسب متين كل جزء أب تأشم خدمة تخلنا درار قويته ويكا درار ويقدس قربان ويقدر كلمة كلنا كل جزيس ببزح مجدينا نمتى كل سبكاني ناتو زغنا من البترة داخل لوي ينقال أملاك أنت يجيب لنا يسوع كريستوس بزعباتي سكون دومون كنقرم كلسي حتى نقدر قبلنيره كل جزء حتى نقدر قبلنيره تاش مديلو دعو حجي سجا ناتيك توستيهم دميك أكتوس لزهم تنسيحكم متسو ففوق الزمرت بقى برؤسهم كسع زفحفح الزمرت حفف بلو أقولهم زي بركهم كسع دم تفتف تبل كأبزي بركهم أبزي شو خكيلو كم وديلو كل ما قلنا تقريب لهم أي قرب لهم يسوع كريستوس كم أقول لهم كل زم سبعة زي ترجعي أم يمنير كوفي لهم مستزفتوا ويكا مرعوي اللي زقال تاني يسوع كريستوس مس مرعوي أم كوفي لهم نير مبشر فاسقا خبر علسي كوفي لهم تطعموا خبر العيام تدالهم نيرهم أملاك مسكين يسوع كريستوس تجبر زنا برا نجار كن حنت نيره يسوع كريستوس أمسكينو يعتبر حكي يوم ما تقال أمسكينو قرصة نحنا أخذ وسط خلنا بمسكانة راينا أخذ وسط زلنا كان ولا حاجة يلا بمسكانة هاليلويا بمسكانة حواتي إخواني أملاك استمسكني يوم كهذا خاني أب ولا باولوس نبعلو تايل له نسخاتكم زي منفس تبعات البر منفس فرحات نبارنا أي تقبلكم يسوع كريستوس كعرق كله تمنفس كسرد لهم كله سي تمنفس تس تبعات يزقبر البر فرحات زقبر منفس هيكونه سلازي فرحات اللي حرمت سأل له خوينسي كابينا منفس يس مللا يلي فرحات زقبر بتحدث رأي مالتي فرحات أملاك نحاتيات مسلع سلازوغنا بزعبوي لزارب الناس لنا اتقام منفس قدس دوغنا فرحات سوغا فرحات أملاك اتن نحنا نبلو زلنا جن كم زمشالو كم هنا نازف إيران كي قتلنا بالكات تحسوا وصل لزفتني سلازي بهم عينة فرحي جنا كنا كنا تزلنا بمتى ينهال متزلنا بتبعت اتمنفس كدهال يبلو
أبكر مكزيابي هاليلويا كذا تفتحنا إنا نتزلنا مخنياتو نحنا نيابو سلزوقنا إنا تنيابو أملاخ زسرعو سكان دم يسوع كريستوس نوصل زلنا نحنا نيابو سلزوقنا إنا أبو سلزفكرنا يؤذنا كرزنا عنا كيونا سلزنا ما ذكرتوه كل كلنا سي أتي نحنا أبانا زتجبرنا جر إن ذكرنا دا أمبر كم زتاشمو تأساسيرنا تجابيتنا كلمة نجورو سايكون يسوع كريستوس إذا نجر زتجبر كله مش جبر شو أنت هيتبل أبتاع عن تويزن بكلكم أنت هيتبل نيرة مزمور مسجانا مسزمر ودمات هاليلويا يوما ودي قال كل نجر هبوم بلعم ستيوم أتي تتفو ودي جلس بلو مسويتها جلس شو عسكو في لمسي تاجرهم مزمور مسجانا مسزمر ودمة نكرن دي بين هاليلويا سلزي زتايو مسجانا إن مسجانا بحيلنا كأن جزء أبيه مزمور مسجانا كأن أملاك نعرقلو جزء أبيه مسجان سلزي دحري درار قويتاسي ناي مسجانا جزء خلوا الناس سناي وين كان ناي مسجانا أملوه خلوا الناس سناي وين ناي مسجانا مزمور خلوا الناس سناي سلزي كل جزء كان حسبوا لنا دحرج ملك نجود سخلنا مزمور كخلوا الله ناي مسجانا ياتو تاي سلزوان نحاوس جزء سلزوان حواتي زتجبرل كات بوق نجر تمسكنا له سلزوان آمين هاليلويا أمود أتعذب لكم نجر دحرالي تايو إذا كله هنريو إذا إحنا كم مجمرتك ساعة مود أتعذبنا حنت نجر يتجلد أنا سخنت فقرة أملاخ قبل عليها فقرة أملاخ قبل عليها يتجلد أنا أملاخ هاليلويا إخزي كما يزبل فقرة خمسة فكرنا كما يزبل فقرة خمسة فكرنا حوالي نتنسو زفتوه حادن أنكون ودو هاليلويا نحنا خيتسوعنا يو كيف فلتنا يو بزعبون حتى اندو دي بنا نكلنا نسوقنا تاجرو نتحادى زفكرة ودو لإيكو كافتي زنابرنا يو بارنا كافتي زنابرنا يتفقات يوان أو زينا اكزيابيري مسكن هاليلويا كابزنا يدو نسكن نتسأل اكزيابيري مسكن سكنا نسكن اكزيابيري هاليلويا